ሶል ኢንተርቴይንመንት። እዞም ንሪኦም ዘለና ትሪኦም ኣለኺ? ዋ፣ ነፍዑ ምሽ? ዋ። ሕጂ ከነዕልል ጸኒሕና፣ ረኺበዮ ጸኒሐ፣ ክዛረበኒ ጸኒሐ። ሚካኤለ ማሪዝ እዩ ዝበሃል ነዚኦም ዘሰልጥኖም ዘሎ። ሚካኤለ ማሪዝ፣ ኦ። ማሪዝ፣ ዋላ ቅድሚ ሕጂ ዕላሉ ሰሚዐ ነይረ። ከባቢ 26 ዓመት እዩ ኣሰልጢኑ ዘሎ፣ ቅርሺ ደይክፈሎ ምዃኑ። ኦ። ንዝያዳ ዕቤት ሃገርና፣ ንዝያዳ ናይ ምሕምባስ ዕቤት ሃገርና ኢሉ ብጣዕሚ እዩ ዝጽዕር ዘሎ ንክገርመኪ። ኦ፣ ራእዮ እንዶ በዚ ጀሚሮሞ ዘለዉ እኮ ከም ናይ ኮርሶ ከማን ብዓለም ደረጃ ወኪልና ክንወዳደር ምዃንና ርዱእ ነገር እዩ። እዋ። ብፍላይ ንኣሽቱ ወዱ ወዲ 6 ዓመት ኣሎ። ወዲ 6 ዓመት ወዱ ምኻ። እዋ። ወዲ 3 ዓመት ኮሎ እዩ ጀሚሩ ኢሉካ። እዋ። ሰላም ሰላም። ካብ ውሽጥን ወጻእን ኮይንኩም ትከታተሉና ዘለኹም መደብና ኤሩሉል ኢንተርቴይንመንት ከመይ ቀኒኹም? እምበኣርከስ ሎሚ ሒዝናልኩም መጺና ዘለና ክቡራት ተዓዘብትና ካብ ኩሉ ከተማታት ወጺና ካብ ከተማ ምጽዋዕ ኢና ዘለና። መቸም እቲ ቦታታት ርኢኹም እውን ገሚትኩም ኣለኹም። ሕጂ ኸኣ ምስ ባዕሉ ከላለየኩም ዋላ ባዕለይ? ደሓን ናብኡ ገዲፈዮ ኣለኹ። መጀመርታ ዶ ምስ ነብስኻ ከተላለየና? እወ፣ ኣነ ቀዳምነት፣ ድኻምኩም ከይጸብጸብኩም ርሑቕ መንገዲ ተጓዒዝኩም መጺኹም ንዓና ክትረኽቡ ምፍታንኩም ኣዝየ ከመስግነኩም ይፈቱ። ከምኡ እውን ንኩሎም መሳርዕትኹም ከመስግኖም ይደሊ። ሕጂ ሙሉእ ነብስኻ መን ኢኻ? እወ፣ ኣነ ሚካኤለ ማሪዝ ዝበሃል። ኣብዚ ወዲ ባጽዕ፣ ኣብዚ ተወሊደ ዓብየ። ልክዕ ከዓኒ ኣብዚ ከባቢ ባሕሪ ስለ ዝኾነ ባጽዕ ከዓኒ ውሽጢ ባጽዕሲ ዳርጋ ብዝኸድካ ተኸድካዮስ ባሕሪ ይጸንሓካ። ምኽንያቱ ዳርጋ ከም ደሴት፣ ሓውሲ ደሴት ኮይና ብባሕሪ ተኸበበት ቦታ ስለ ዝኾነት ውሽጢ ባጽዕ። ሕጂ ኣነ ከዓኒ ኣብቲ ኣብ ደገ ገዛይ ከም ምዃኑ ዳርጋ ኣብዚ ገማግም ባሕሪ ዓብየ እንተበልኩስ ምግናን ኣይኮነን። እዚ መስል ሕጂ ብዚ ባጽዕ ክዓቢ ከለኹ እዚ ባሕሪ ከዓኒ ምሳና ካብ ሃለወ ኣብኡ ዳርጋ ዝበዝሕ እዋንና ኣብቲ ባሕሪ እንዳሓንበስናን እንዳተዘናጋዕናን፣ ምኽንያቱ ኣብ ንኡስ ዕድሜኻ ከም መዘናግዒ ባእታ ደኣ እምበር ከም ናይ መወዳደሪ ነገር ኢልካ ስለ ዘይትሓስብ፣ ብኸምዚ ምኽንያት እዚ ኣብዚ ኢና ዓቢና። እዚ ንጥፈታት እዚ ድማኒ ካብኡ ተመርኮሰ እዩ ማለት እዩ። ኣብኡ ዘማዕበልናዮ እዩ። ሕጂ ኣብዚ እዋን እዚ ዳርጋ መንእሰይ ኣብ ዝነበርኩሉ ግዜ ንኣሽቱ ውድድራት ንገብር ነይርና። እቲ ውድድራት ክካየድ እንከሎ ከዓኒ ከምዚ ክብድ በለ ስልማት ዘይኮነስ ብፒሮ፣ ብርሳስ ዝኣመሰሉ ነገራት ኢና እቲ ኮምፒቲሽን ንገብር ነይርና። ሕጂ ደሓር ግን ግዜ እንዳመጠጠ ምስ ከደ ከም ስፖርት እንዳተፈለጠ፣ ምኽንያቱ ምሕንባስ ባሕሪሲ ክፋል ኣትሌቲክስ ኮይኑ ናይ ባዕሉ ናይ ገዛእ ርእሱ ሕግን ስርዓትን ዘለዎ ዓይነት ስፖርት ከም ምዃኑ መጠን ኣብ ሃገርና እንዳተፈለጠ እንዳተፈለጠ፣ ቀደም እውን ኣይነበረን ማለት ኣይኮነን፣ ነይሩ እዩ ቅድሚ ሕጂ። ግን ብዝያዳ ከኣ ንሽዑ ንሕና ከኣ ኣብቲ ናህና ኢራ ማለት እዩ፣ ኣብቲ ናህና እዋን ንሕና ከኣ እናማዕበልናዮ ክንከይድ ፈቲና። ከምኡ እውን እቲ ዝምልከቶ ኣካል ኣድህቦ እንዳገብረ ድማኒ እንዳሰዓበና ብምኻድ፣ ኣብ ዝጎበዝናሉ ግዜ ኮምፒቲሽን ይግበር ነይሩ፣ ኣብ ባጽዕ ይግበር ነይሩ፣ ኣብ ኣስመራ ከዓኒ ኣብ ስዊሚንግ ፑል ናይ ጥቓ ቤት ፍርዲ ብሲነማ ሮማ ዘላ ኣብኡ ግበር ነይሩ። ኣነ ኸዓ ከም ሚካኤለ ሽዑ ኣብቲ እዋን እቲ ኣስመራ ስለ ዝነበርኩ፣ ኣነ ከዓኒ ሓምባሳይ ናይ ዞባ ማእከል ነይረ እምበር ናይ ባጽዕ ሓምባሳይ ኣይነበርኩን። ከም ጋንታ ከዓ ሓቒፋትኒ ዝነበረ ድማኒ ቀይሕ ባሕሪ እያ ነይራ። ናይ ቀይሕ ባሕሪ ሓምባሳይ ነይረ። ከምኡ ኢልና ከዓኒ ዳርጋ 3-4 ዓመት ንቀይሕ ባሕሪ ምስ ኣገልገልኩ ማለት እዩ፣ ከም ስፖርተኛ ሓምባሳይ ኮይነ። ካብኡ ከዓኒ ብሉጽ ተባሂለ ተመሪጸ ከዓኒ ኣዲስ ኣበባ ከይደ ከዓኒ 4 ዓመትን ገለን ከዓኒ ኣብ ሓይሊ ባሕሪ ኢትዮጵያ ትምህርተይን ልምምደይን ቀጺለ ማለት እዩ። ድሕሪኡ ናጽነት ምስ ኮነ ከኣ 91 ከዓኒ በቲ ዝነበረ ልዑል ስምዒትን ድልየትን ናፍቖትን ከዓኒ ናብ ኤርትራ ተመሊሰ ከዓኒ እቲ ዘኻዕበትክዎ ፍልጠትን ሞያን ከዓኒ ንኣሽቱ ኣሕዋተይን ንደቀይን ከስተምህር ኢለ ከኣ ኣብ 91 ከዓኒ ነዚ ከም ተወዳዳራይን ከም ንኡስ ኣሰልጣንን ኮይነ ከዓኒ ስርሐይ ክቕጽል ክኢለ ማለት እዩ። ድሓር ኣብ 92 ዝነበረ ንፈለማ ግዜ መበል ካልኣይ ምሕራር ባጽዕ ዝነበረ ፈንቅል ኣብኡ ከዓኒ ተሳቲፈ ከዓኒ ብሉጽ ተባሂለ ከዓኒ ሽልማት ረኺበ ነይረ። ካብኡ እወ፣ ካብኡ 93 ከዓኒ ካብ ናይ ሓምባሳይ ናብ ኣሰልጣኒ ሰጊረ ድማኒ እቲ ናይ ምስልጣን ጉዕዞይ ከዓ ጀሚረዮ ማለት እዩ፣ 93። ካብ ሽዑ ኣትሒዘ ከዓኒ ክሳብ ሕጂ ከዓ ካብዛ ዘለናያ 2024 ከዓኒ ኣብ ምምሃርን ምስልጣንን ከዓ ኣድሂበ ከዓ ስርሐይ ይሰርሕ ኣለኹ ማለት እዩ። ብጠቕላላ ክረአ ከሎ ዳርጋ 31 ዓመት ኮይኑ ኣሎ ማለት እዩ። ክርስቲና ኣፈወርቂ ኤርትራዊ ፊደል ፈሊጠ ኣለኹ እዛ ሕጂ። ሚካኤል ማሪዝ ከም ዝብሎ ዝጸናሕካ ኩሉ ግዜ ብንኣሽተይ ነገር ኢኻ ትጅምር። ብቢሮን ርሳስን። ብንኣሽቱ ነገራት ርሳስን ዝጀመረ ድሮ ናብ ዋንጫታት ከይዱ ኣሎ ማለት እዩ። ሚካኤል ማሪዝ ኣባል ሓይልታት ምክልኻል ኢኻ። ኣበይ ኣሃዱ ኢኻ ነይርካ? ኣነ ኣሃዶይ ስርሒት 4 ነይሩ። ኣብ ስርሒት 4 ማለት ግንባር ዓሰብ ማለት እዩ። ኣብኡ ከዓኒ ኣሃዶይ ክፍለ ሰራዊት 25 እያ ትበሃል ነይራ። እዚ ን12 ዓመት ኣብ ትሕተይ ኮይኖም እቶም ናይ ግንባር ስፖርተኛታት ሓንበስቲ እዮም ኣብ ትሕተይ ኮይኖም እዮም ብኣይ ተማእኪሎም እዮም ዝኸዱ ነይሮም። ኣነ ከዓኒ ን12 ዓመት ሓንቲ መዓልቲ ፎልት ብዘይህልዋ ማለት እዩ፣ ማለት ጌጋ ብዘይፍጸማ ማለት እዩ። ን12 ዓመት ከዓኒ ንንስሪ ከዓኒ ዋንጫ ከውስዳ ክኢለ ማለት እዩ። ን12 ዓመት። ሕጂ ኣብዚ ሰዓት እዚ ኣብዚ እንዳ 30 እየ ተመዲበ። ምኽንያቱ ብኮሮና ምኽንያት እቶም ተመላለስቲ ናይ ጥዕና ኹን ናይ ስንክልና ጸገም ዘለና ኣብ ዘዞባና ስለ ዝገበሩና፣ ኣብ ዘዞባና ምስ ገበሩና ኣብዚ እንዳ 30 ኣብዚ ግራር ተመዲበ ምስኦም ክጸንሕ ድሕሪ ምጽናሕ፣ ሕጂ ኸዓ ድሕሪ 2 ዓመትን ገለን ዝኸውን ከዓ ኣብ እንዳ ክፍለ ሰራዊት 18፣ ምኽንያቱ እዞም ስፖርት ፌደሬሽን ስፖርት ዞባ ሰሜናዊ ቀይሕ ባሕሪ ስሒቦም ኣብቲ እንዳ ቱሪዝም እንዳ 18 ዝበሃል ኣሎ ኣሃዱ ብርጌድ፣ እንዳ 18 ብርጌድ ናብኡ ኣብዚ ኣሰጋጊሮምኒ። ካብኡ ግን ድሕሪ እተን 12 ዓመት ግን ኣነ ካብቲ ኣሃዱ ምስ ወጻኹ፣ ካብ ግንባር ዓሰብ ምስ ወጻኹ ዳርጋ እታ ንስሪ ትበሃል ኣሃዱ ዋንጫ ክትረክብ ኣይከኣለትን ኣላ። ብኣ ጌራስ ተሰዊራ ማለት እዩ። እሞ ተካእቲ ገለስ ኣይነበሩን? ሕጂ ተካእቲ የለውን ማለት ኣይኮኑን፣ ኣለዉ ተካእቲ። ሕጂ ንዓ ቦታይ ኣብዚ ግዜ እዚ ቦታይ ተኪኡ ዝሰርሕ ዘሎ ኣብ ንስሪ ማለት ወይ ድማ ግንባር ዓሰብ ቢንያም ታደሰ ይበሃል። ቢንያም ታደሰ ልክዕ ብኣይ ዝፈረየ እዩ። ባዕለይ ዘፍረኽዎ፣ ባዕለይ ኣብ ዝለዓለ ደረጃ ዘብጻሕክዎ ሰብ እዩ። ሕጂ ኸዓ መተካእታ ናተይ ኮይኑ ከዓኒ ነቲ ግንባር ከዓኒ ወኪሉ ከዓኒ ንግንባር ዓሰብ ከዓኒ ኣብ ምስልጣንን ኣብ ምስትምሃርን ይርከብ ኣሎ ማለት እዩ። ምሕንባስ እዚ ባተርፍላይ ይበሃል። እዚ ናጻ ምሕንባስ ይበሃል። ጽቡቕ። ኩሉ ኣስፊሕካ እኮ ገሊጽካልና እንዲኻ። ግን ሚካኤለስ መዓስ እዩ ኣብ ምሕንባስ ተላልዩ? ወይ ካብ መጀመርታ? ኣዋ። ድሕሪት ከይመለስኩ ኩሉ ገሊጽካ እንዲኻ፣ ግን ኣዋ። ኣበየናይ ግዜ ተምሃራይ ዲኻ ነርካ? መዓስ ከ ተወዳዳራይ ኮይንካ ምስ ውድድር? ጽብቕቲ እያ እዛ ሕቶ እዚኣ፣ ብጣዕሚ ጽብቕቲ እያ። ኣነ ኸኣ ልክዕ እዩ ከምቲ ዝበልክዮ፣ እቲ ዝበዝሕ እኳ ተዛሪበሉ እንተኾንኩ፣ እሱ ህይወት ታሪኸይ እዩ። ግን ኣነ ዝጀመርኩሉ ብልክዕ ኣበጋግሳይ ክጅምር እንከለኹ፣ ድሕሪ እዚ ዝበልክዎ ካብ ባሕሪ ገማግም ናይ ዝደቐቐ ሽልማት ኣብቲ ዝለዓለ ናይ ውድድር ዝኣተኽዎ ልክዕ ኣብ ቀይሕ ባሕሪ ምስ ኣተኹ እዩ። ቀይሕ ባሕሪ ልክዕ 1985 እየ ኣትየ። ወዲ ክንደይ ነይርካ ሽዑ? ሽዑ ዳርጋ ወዲ 17፣ 18፣ ካብ 16 ስጋብ 18 ዕድመ እዩ ነይረኒ። ኣብኡ ልክዕ ከይደ ከም መሐንበሲ ማእከል ድማኒ፣ ከም መሰልጠኒ ማእከል እቲ ቦታ ኣብኡ ከፊለ እየ ኣትየ። ክኸፍል ከለኹ ከማን ካብ ጅባይ ዘውፀኹ ገንዘብ ኣይኮነን። እቶም ደቂ ገዛውተይ ልክዕ ከም ወዲ ባጽዕ መጠን፣ እስኪ ክንርእየካ፣ እስኪ ክንከፍለልካ እሞ ኣርእየና እባ ነታ መሐንበሲት ትበጽሓ ዲኻ፣ ትሰግራ ዲኻ ዝብል ሓሳብ ነይሩ። ብገንዘቦም ከኣ ምስ ጀመርኩ፣ ኣብኣ ናይ ቀይሕ ባሕሪ ኣሰልጣኒ ነይሩ። እታ ናተይ ዓቕሚ ምስ ረኣየ ሽዓ፣ እወ፣ ምስ ረኣየ እታ ናተይ ዓቕሚ ቀጥታ ከሎ ኣብታ ቀይሕ ባሕሪ ጸንቢርኒ። ሕጂ እቲ ባጋግሳ እየ ዝገልጽ ዘለኹ ማለት እዩ። እወ፣ ኣብዚ እቶም ደቂ ገዛውተይ ብኣ ተበገሰት ድማኒ ኣብቲ ቀይሕ ባሕሪ ኣትየ ድሕሪ ሰሙን ቱታ ገይረ፣ ቀይሕ ባሕሪ ዝብል ቱታ ገይረ ኣብቲ ገዛውተይ ምስ መጻኹዎም፣ እሞ እዛ መርኣይት ኢልና ዝሓሰብናያ ጉዳይሲ ናብ ቅንዕና እባ በጺሓ፣ እንደገና ንዓኻ ክተማዕብለካ ክኢላ ኢሎምኒ። ኣነ ኸኣ ብልቢ እየ ደመስግኖም። ምኽንያቱ እቲ ሓሳብ ተሓሲቦም እንተዘይከፍሉለይ ነይሩ፣ ኣነ እውን ኣብቲ ቦታ ኣይምኸድኩን ነይረ፣ ነቲ ሌላ ከኣ ኣይምገበርኩን፣ ቀይሕ ባሕሪ ከኣ ኣይምወነነትንን ነይራ ማለት እዩ። ካብኡ 85 ቀይሕ ባሕሪ ኣትየ፣ 85 ተሳቲፈ፣ ንኣዲስ ኣበባ ኤርትራ ወኪለ ከይደ። ሽዑ፣ ሽዓ 85። ሽዓን ሽዓን እትው ኢለ፣ ሽዓን ሽዓን ከኣኒ ምስቶም ብሉጻት ተባሃሉ ኤርትራ ወኪሎም ዝኸዱ ሓንበስቲ ተመሪጸ ንኣዲስ ኣበባ ከይደ። ኣዲስ ኣበባ ከይደ ከኣኒ ውድድረይ ከካይድ ከለኹ ልክዕ ሪሌ ነይሩ፣ ናይ ጋንታ ውድድር እዩ እቲ ሪሌ። ውድድር እንዳገበርና ከለና ኤርትራ ከም ሽዑ ክፍለ ሃገር እያ ትበሃል ነይራ። ከም ኣብ ትሕቲ ግዝኣት ስለ ዝነበረት፣ ሕጂ ከም ሓንቲ ክፍለ ሃገር ኤርትራ ወኪለ ንኣዲስ ኣበባ ከይድና። ንሕና ኣዲስ ኣበባ፣ ሸዋ፣ ሃረር ቀዳማይ ዲቪዥን ነይርና። ኣርባዕቴና ቀዳማይ ዲቪዥን ንሳተፍ ነይርና። በዓል ጎጃም፣ ሲዳሞ፣ ኣዋሳ፣ ካልኦት ከኣኒ ኣብ ካልኣይ ዲቪዥን እዮም ዝሳተፉ ነይሮም። ኣነ ኸኣ ኤርትራ ወኪለ ከይደ ኣብታ ሸዓ እቲኣ መበል ራብዓይ ደረጃ ዝነበርና፣ ኣነ ምስ ኣተኹ ኣብታ መወዳእታ መበል ራብዓይ ሰብ እየ ኣትየ ነይረ። ንኤርትራ ካልኣይቲ ከውጽኣ ክኢለ ማለት እዩ። ምኽንያቱ እወ እዚ ከኣኒ ኣነ ሕጂ ተነይተ ክዛረበሉ ዝኽእል ጉዳይ ኣይኮነን። ምኽንያቱ ኣብኡ ዝነበሩ ከኣ እቶም ክልተ ብሉጻት ዝበሃሉ ሓንበስቲ ድማ ኤርትራውያን እዮም ነይሮም። እቶም ናይ ኣዲስ ኣበባ፣ እቶም ኣብ ኣዲስ ኣበባ ነበሩ ንዓና ካልኣይ ንኽንወጽእ፣ ኣነ ካብ ራብዓይ ደረጃ ናብ ካልኣይ ክወጽእ፣ እሶም ከኣ ቀዳሞት ንኽወጹ ዝገበሩ ከኣኒ፣ ዓቢ ኣበርክቶ ዝገበሩ ከኣ ኢብራሂም ኑርን ቢንያም ተኽለን ዝበሃሉ ከኣኒ ኤርትራውያን እዮም ነይሮም ኣብ ኣዲስ ኣበባ፣ ንኣዲስ ኣበባ ዝውክሉ ዝነበሩ። ኣነ ከኣ ሽዑ ንኤርትራ ወኪለ እየ ካብዚ ተበጊሰ ካብ ኣስመራ ንኣዲስ ኣበባ ከይደ ማለት እዩ። ኣብ ምሕንባስ ክንደይ ግዜ ተዓዊትካ? ሕጂ ናይ ኣዲስ ኣበባ እውን ክትነግረና ጸኒሕካ እንዲኻ ከም ዝገሽካ፣ ኣብ ካልእ ቦታታት ከ ገሽካ ዲኻ ካብ ኣዲስ ኣበባ? ኣነ ልክዕ ኣብ ኤርትራ ብሉጽ ሓምባሳይ ከም ዝነበርኩ ኣነ ዘይኮንኩ እቲ ታሪኽ ዝምስክሮ እዩ። እወ፣ እቲ ታሪኽ እዩ ዝምስክሮ። ኣነ ኣፈይ ጥራይ ተዛሪቡ ኣኻሊ ኣይኮነን። ብድሕሪኡ ግን ኣብ ኤርትራ ከይኣክል እቲ ብሉጽነተይ ኢትዮጵያውያን ስለ ዝረኣይዎ ንኣዲስ ኣበባ ከኣ ስሒቦም ድማኒ ኣብ ሓይለ ባሕሪ ከም ዝሳተፍ ንዖም ከም ዝውክል ገይሮምኒ ማለት እዩ። ሕጂ ካብ ኣዲስ ኣበባ ንላዕሊ ዝኸድክዎ ቦታ ክሳብ ሕጂ የብለይን። ምኽንያቱ ዕድል ናይ መገሻ እውን ኣይነበረን ኣብቲ እዋን እቲ። ምስ ዝነበረ ሃዋህዊን ኩነታት ዝነበረ ሲ ዕድል ናይ ምጋሽ ኣይነበረን። ኣነ ግን እታ ሓንቲ ክገሻ ዝኸኣልኩ ካብ ኤርትራ ንኢትዮጵያ ኣዲስ ኣበባ ዝኸድኩላ ማለት እዩ። ኣብኡ ከይደ ከኣኒ ንኤርትራ ከምቲ ዝበልኩኺ ናይ ካልኣይ ደረጃ፣ ካብ ራብዓይ ደረጃ ናብ ካልኣይ ደረጃ ከብጽሓ ምኽኣለይ እውን እቶም ሓንበስቲ እውን ከይተረድኦም ምስ ክዳኖም ናብቲ ባሕሪ ኣትዮም እዮም ክጭድሩን ሓጎሶም ክገልጹ ዝኸኣሉ። ስለዚ ርኡይ ምልክት እዩ። እዚ ከዓ መስልቲ ዝገበርኩ ኣበርክቶ። ናይ ደገ ሰደድ ግን ዝኸድኩ ቦታ ኣይነበረን፣ ምኽንያቱ እቲ ግዜ ኣይፈቅድን እዩ ነይሩ። ሕራይ ሚኪኤለ፣ ኣብ ምምካት ወራር ወያነ ኣብ ልዕሊ ሓላል ሃገርና ማለት እዩ፣ ከም ኩሉ ኤርትራዊ ኣብ ምክልኻል ልእላውነት ተሳቲፍካ፣ ካልእ እውን ከቢድ መውጋእቲ ኣጋጢሙካ እዩ። ግን ከመይ ከመይ እቲ መሃረምቲ? እቲ መሃረምቲ ምስ ስነ ምግባርካ ዝተኣሳሰር እዩ። ምኽንያቱ ሓደ ሰብ ስነ ምግባሩ እንተ ደኣ ጸቢቑ፣ ኣካይዱ እንተ ደኣ ጽፊፉ፣ ኩሉ ሰብ ፈትዎ እዩ። ኢቨን ከማን ናይ ኣእምሮ ጸገም ዘለዎ ሰብ ከማን ክፈትዎ ክእል እዩ ማለት እዩ። ኣነ ኸኣ ልክዕ እዩ ክዛረበሉ ዘለኒ ጉዳይ ስለ ዝኾነ እየ ክዛረበሉ። ንዓይሲ ኣብቲ ናይ ወራር ወያነ ከም ኩሉ ህዝበይ፣ ከም ሰበይ ማለት እዩ፣ እታ መቑነነይ፣ እታ ትግብኣኒ እጃመይ ከበርክት ኢለ ኣብቲ ግንባር ተሳቲፈ ማለት እዩ። ኣብኣ ኸኣ ክንሳተፍ ከለና ኸኣ እታ መውጋእቲ ኣጋጢማትኒ፣ በዚ በዓል ከባቢ ማይ ቆቓሕ እያ ኣጋጢማትኒ፣ ካልኣይ ወራር እያ ኣጋጢማትኒ። ልክዕ እቲ ንጥፈታት ኣብ ነካይደሉ ዝነበርና፣ እቲ ኲናት ኣብ ዝካየደሉ ዝነበረ፣ ኣነ ብእግረይ ተሃሪመ፣ እታ መሃረምተይ ብጣዕሚ ከባድ እያ ነይራ። እታ እግረይ ጠልጠል ኢላ እያ፣ ከምዚ ባናና፣ ከምዚኣ ትብል ነይራ። ደሓር ልክዕ ንብረትካ ጽፍርኻ ትኾን ተነቒላ ክትከይድ ስለ ዘይትደሊ፣ ነታ እግረይ ከምዚኣ ገይረ ብዛ፣ ከምዚኣ ገይረ ምስ ሓዝኩዋ፣ ሞሊቓ ድያ? ተሴራ፣ ተሓምሺሻሲ፣ ከምዚኣ ገይረ ሒዘያ ወፅየ። እዚ ዘጋንኖ ጉዳይ ኣይኮነን። ኩሎም ዝረኣይዎ እዮም፣ ኩሎም ዝፈልጥዎ እዮም። ከምዚኣ ገይረ ሒዘያ ወፅየ፣ ንብረተይ ክሳብ ዝኾነት ግዜ ማለት እዩ። ከምዚኣ ገይረ ሒዘያ፣ እቶም ብጾተይ ድማኒ ኣብ ኣንሶላ ሒዞም ድማኒ፣ እታ ግብእትን እታ ዝተከኣሎምን ገይሮም ከዓኒ፣ ኣብቲ ድሕሪ 12 ሰዓት ኣብ ሕክምና ኣብፂሖምኒ። ምኽንያቱ ዝነበርናዮ ቦታ ውሽጢ ግንባር ስለ ዝነበረ፣ ንኸውፁኒ ብዙሕ ሃልኪዮም ገይሮም፣ ክሳብ ናብ ጸላኢ ንኣትወሉ ደረጃ ኢና በፂሕና ነይርና፣ ናይ ሃንፈትካ ምጥፋእ ምኽንያት ማለት እዩ። ሕጂ እቲ ኮይኑ ግን በቲ ዝተገብረለይ ምሕብሓብ ኣብቲ ሕክምና ልክዕ ከባቢ ፍርቂ ለይቲ ሰዓት 10 ክኸውን ክሳብ ፍርቂ ለይቲ ዘሎ ኣብ ሕክምና ክኣቱ ክኢለ ማለት እዩ። ኣዝዩ ዘገርም እዩ። ከምዚ ኢልካ ሕጂ ረጊጽካላ ንባዕልኻ ተሳቲፍካ ክንደይ ውልዶታት እውን ተፍርየሉ ዘለኻስ ኣዝዩ እንድዒ ከም ዝነበረ ኣይትመስልን እያ እግርኻ ናይ ብሓቂ። እወ፣ ዋላ ሽዑ ዝረኣየኒ እውን እታ እግሪ ተርፍ እያ ዝብል ተጸበየ ኣካል ኣይነበረን። ኣነ ግን ብዙሕ እየ ጽዒረላ፣ ምኽንያቱ ዝኾነ ወልፍታት የብለይን፣ ናይ መስተ ወልፊ የብለይን፣ ናይ ሽጋራ ወልፊ የብለይን፣ ከምኡውን ካልእ ወልፍታት ዘይምህላወይ ከዓኒ ኣብቲ ሕክምና ውሽጢ ኮይነ እውን ኣብቲ እንዳ ፊዚዮቴራፒ እየ ዝውዕል ነይረ። ቴፕ ሙዚቃ ወሊዐ ኣብቲ እንዳ ፊዚዮቴራፒ ውዒለ፣ ነዛ እግረይ ድማ ንኽጽግና ኢለ ዘይገብሮ ምንቅስቓሳትን ዘይገብሮ ፈተነታት ኣይነበረን። ሓቦ ገይረ ኸዓ ከምዚ ኢለ ኸዓኒ ድሕሪ 5 ዓመት ኣብ ሕክምና ምድቃስ እዛ እግረይ ረኺበ ኸዓኒ ሙሉእ ሙሉእ ክረግጸላ፣ ክሕበነላን ኣካለይ ኮይና ኸዓኒ ኣብ እግረይ ኮፍ ኢላ ሙሉእ ሙሉእ ምሳይ ምህላዋ እግዚኣብሔር ይመስገን። ንዶኳትረይ ከዓ ከመስግን ከዓ ክፍቀደለይ። እወ፣ ምኽንያቱ ዶክተር ሃይለ ምሕጹን፣ ወዲ ቡላ ዝበሃሉ ሓካይም ከዓኒ፣ ከምኡውን ካልኦት ኩሎም ኣባላት ሕክምና ናይ ምክልኻል ከዓኒ ከየመስገንኮም ክሓልፍ ኣይደልን እየ። እሞ ሕጂ እውን ሚካኤለ ከምቲ ኣብ መኸተ ምስልጣን ስፖርት እውን፣ ኣብ ምስልጣን ስፖርት ምሕንባስ ከባቢ 30 ዓመታት ከም ዝገበርካ ነጊርካኒ ኢኻ። ብናጻ ብዘይ ክፍሊት ከም ትሰርሕ እውን ሰባት ሓቢሮምኒ እዮም። ብዙሓት ሓንበስቲ ኢኻ ኣፍሪኻ። ገሊኦም እውን ንሃገር ወኪሎም ኣብ ዝተፈላለዩ ሃገራት ዝተወዳደሩ ተምሃሮ ኣለዉኻ። ሚካኤል ሕጂ እውን ኣለኹ ንሃገረይ ዝብል ጅግና ተቓላሳይ ኢኻ። በዓል መን እዮም ንሃገርና ወኪሎም መፂኦም ዘለዉ? ልክዕ እዩ። ኣነ ብዙሓት የፍሪ። ምኽንያቱ 31 ዓመት ኣብ ምስልጣን ማለት ቀሊል ነገር ኣይኮነን። ብዙሓት ሓንበስቲ ምሂረ ዘለኹ። ኣብ ሙሉእ ምክልኻል ከዓኒ ኣብ ዝተፈላለየ ግንባራት ከዓኒ ከም ተወዳደርቲ ኮይኖም ቀሪቦም ኣብ ዓወት ዝረኣዩ ከዓኒ ንሶም እዮም። ባዕሎም እዮም እቶም ፍርያተይ እዮም ማለት እዩ። ሕጂ እቶም ትብልዮም ዘለኽ ንደገ ከይዶም ግን ፕሮፌሽናል ወይ ድማ ሃገር ወኪሎም ንደገ ከይዶም ዝበልክዮም ክልተ ሰባት እዮም። እሶም ከዓኒ ሰሎሙን ኢዮብን ነጅም በየነን ይበሃሉ። ክልቲኦም ከዓኒ ዋላ ኣብቲ ናይ ምክልኻል እውን መምህር እንከለኹ ምሳይ ዝነበሩ እዮም። ካብ ንኡስ ዕድሚኦም ህፃናት ከለዉ ደቂ 12፣ 13 ዓመት ከለዉ እዮም ምሳይ ጀሚሮም። ሽዑ ኸዓ ካብ ሕቑፈይ ኣይተፈለዩን። ስጋብ ሕጂ ኸዓ ምሳይ እዮም ዘለዉ። ነጅም በየነ እኳ ብስራሕ ምኽንያት፣ ብናይ ኣሃዱ ስራሕ ምኽንያት እኳ ከባቢ ዓሰብ እንተሃለወ፣ ሰሎሙን ኢዮብ ግን ኣብዚ ባጽዕ እዩ ዘሎ። እሱ ከዓኒ፣ ክልቲኦም ከዓኒ ኣብ መጀመርያ ኣብ 2019 ንሞሮኮ ንፈለማ ግዜ ዝገሹሉ እዩ። ንሞሮኮ ከይዶም ተሳቲፉ። ብሓንሳብ 2019 ብሓንሳብ ንሞሮኮ እታ ፈላሚት መገሾም እያ። ንሞሮኮ ከይዶም ኣብ ሞሮኮ ከዓኒ እታ ዓቕሞም ዝኾነት እታ ብቕዓቶም ከዓኒ ኣርዮም ዝተመልሱሉ እዋን እዩ ማለት እዩ። ካልኣይ ግዜ ከዓኒ ብድሕሪኡ ከዓኒ ድሕሪ 2 ዓመት ገለ የብል ከኣ ንዱባይ ከይዶም ከዓኒ ክልቲኦም ተሳቲፎም። ኣብታ ካልኣይቲ ክሳተፉ ከለዉ ብዙሕ ኮምፕሌን እዩ ቀሪቡ ነይሩ። ምኽንያቱ ኣብ ዝኾነ ናይ ሃገር ውሽጣዊ ሃገር፣ ናይ ውሽጢ ሃገር ውድድር ይኹን ናይ ዞባ ውድድር ይኹን ክልቲኦም ከመይ ኢሎም እዮም ክልቲኦም ቀዳማይን ካልኣይን ክኾኑ ክኢሎም? እዚኣስ ምናልባት ምስቲ ብዝሒ ዘለዎ ስፖርተኛ ሲ ክልቲኦም ጥራይ ሲ ኣብቲ ናይ ቀዳማይን ካልኣይ ደረጃ፣ ናይ ቀዳማይ ካልኣይ ደረጃ ክርከብሉ ዝኸኣሉ ሲ ከመይ ስለ ዝኾነ እዩ? እዚኣስ እንታይ እዩ ብልሓታ ዝብል ቁሩብ ናይ ግጉይ ርድኢት ነይሩ። ደሓር ግን እቲ ዝምልከቶ ኣካል ወይ ነቲ ስነ ሓሳብ ዘቕረበ ኣካል መጺኡ ብኣካል ነቲ ውድድር ምስ ረኣዮ፣ ደጊሙ ደጋጊሙ ምስ ረኣዮ፣ ካብ ሃገራዊ ፌደሬሽን ጀሚርካ ክሳብ ዞባዊ ፌደሬሽን ነዚ ውድድራት ምስ ረኣዩ፣ ክልቲኦም ከኣኒ ቀዳማይን ካልኣይን፣ ቀዳማይን ካልኣይን ኮይኖም ኣብ 5000 እቲ ሓደ እንተ ደኣ ቀዳማይ ወፂኡ፣ እቲ ካልኣይ ከኣ ካልኣይ ይወፅእ። ኣብታ ናይ 10,000 ከኣ እቲ ቀዳማይ ተወፂኡ፣ እቲ ሓደ ከኣ ካልኣይ ይወፅእ። እንዳተባራረዩ ከምዚ ዓይነት ብቕዓት ብምርኣዮም ንዓይ እውን ሩፍታ ይፈጢርለይ። ምኽንያቱ ይሕትት እዩ ከኣ፣ እታ ሕቶ ከኣ ክትቀርብ ግቡኣ እዩ። ምኽንያቱ ሲ ዝኾነ ነገር ጽቡቕ ጌርካ ከይተኸታተልካ ከይረኣኻዮ፣ እዚ ሰብ እዚ ከመይ ኢሉ ተመሪጹ ትብል ሕቶ ናይ ኩልና ሕቶ እያ፣ ኣገዳሲት ሕቶ እያ። ኣነ ኸኣ እሱ ተረዲኤ ከኣኒ እቲ ዝምልከቶ ኣካል ብኣካል መጺኡ ከኣኒ ነቲ ውድድር ከኣኒ ብዓይኑ ርእዩ ንክፈርዶ ዝብል ሓሳብ፣ እቲ ሓሳብ ከኣኒ ሰሚራ ማለት እዩ። ሽዑ እውን ከምታ ንሞሮኮ ብ2019 ዝኸድዋ፣ ድሕሪኡ ኸኣ ድሕሪ ክልተ ሰለስተ ዓመት ከኣኒ ንዱባይ ደጊሞም ምኻዶም ከኣኒ መረጋገጺት ኮይና ማለት እዩ። እሞ ሚኪ፣ ክንደይ ዓይነት ምሕንባስ እዩ ዘሎ? ኣብ ምሕንባስ ባሕሪ ኣርባዕተ ዓይነት ምሕንባስ ኣሎ። ንሳቶም ከኣኒ ባተርፍላይ፣ ባክሮል፣ ብሬስትሮክ ኤንድ ፍሪስታይል ወይ ድማ ክሮል ተባሂሎም ይጽውዑ። ክንትርጉሞም ከለና ብናህና ተራጉማ ኸኣ ብናይ ሃገርና ማለት እዩ። እታ ባተርፍላይ ጽምብላሊዓ ትበሃል። እታ ባክሮል ናይ ሕቖ ተባሂላ ትጽዋዕ። እታ ብሬስትሮክ ናይ ኣፍ ልቢ ወይ ድማ እንቁራዕብ ተባሂላ ትጽዋዕ። ሬዲ፣ ሰት፣ ጎ! ሕጂ እታ ቀዳመይቲ ዝረኣኻያ እሳ ባተርፍላይ እያ። ጽምብላሊዕ ማለት እዩ። እዚኣ ከኣኒ ባክሮል ትበሃል። ናይ ሕቖ ከኣ ንብላ ማለት እዩ። ሕራይ። ኣበሎ ነሲብ፣ ነሲብ ባክ ተዳሎ። ዮናታል ባክ ተዳሎ። ነሲብ ንዮናታል። ከዋኒ ባክ ተዳሎ፣ ባክ ተዳሎ። ጠጠወ፣ ጠጠወ። ሬዲ? ኣታ ከዋኒ፣ ተዳሎ ባ፣ ሕዚ ከምዚ ጌርካ እግርኻ በይድኻ ደፎ፣ ኣብቲ መንደቅ እኳ ደፎ። ሬዲ? ሰት! እንታይ ይበሃል እዚ ተሓናብሳ? ባክሮል። ባክሮል። ባክሮል ይበሃል። ባክሮል ትበሃል። እታ ቅድሚ እዚኣ ዝነበረት በይኑ ዝገብራ ነበረ ኸኣ እዋ። ባተርፍላይ ትበሃል። እዋ። ጽምብላሊዕ ማለት እዩ። ብትግርኛ ማለት እዩ። እዋ። ጽምብላሊዕ፣ እዚኣ ኸኣ ናይ ሕቖ ትበሃል ማለት እዩ ብትግርኛ። ነዊሕ ዓመት ገይሮም። ሕጂ ኸኣ ናይ ኣፍ ልቢ ኣላ፣ ብሬስትሮክ ትበሃል። ብሬስትሮክ እያ ትበሃል። ናይ ኣፍ ልቢ ተሓናብሳ ማለት እዩ። ንሳ ኸኣ ሕጂ ካብዞም ሓንበስቲ ክነቕርብ ኢና ማለት እዩ። ሬዲ፣ ሰት፣ ጎ! እዋ፣ ቆርዑብ ዓይነት እንዲ። ፍሮግ ትበሃል፣ ብሬስትሮክ ከኣ ተባሂላ ትጽዋዕ። ንሕና ከኣ ናይ ኣፍ ልቢ ኢና ንብላ ማለት እዩ። ነዊሕ ዓመት ገይሮም እዚ ከምዚ ክመሃሩ ዋላስ? እወ፣ ነዊሕ ዓመት እዮም። ካብ ህጻንነቶም ጀሚሮም እዮም። ካብ ብንእሽቶም እዮም። ግን እቲ ስፖርት ኩሉ ግዜ ብኮሮና ምኽንያት፣ ብተፈላለየ ምኽንያት ስለ ተዓናቐፍ ዝጸንሐ፣ እወ። እቲ ምድንጓያት ኣሎ ደኣ እምበር፣ እወ። ተረፈ ግን ብጣዕሚ ጽቡቕ እዮም ዝኸዱ ዘለዉ። እወ። ዳርጋ እቲ ጻዕርስ ዝበዝሕ ናቶም እዩ ጻዕሪ እንተበልናስ ምግናን ኣይኮነን። እወ። ብጻዕሪ እዮም፣ ብድልየት፣ ብወለንታ እዮም ዝመጹ። ከምዚ ኮንቪንስ ዝገብሮም ነገርስ የለን፣ ዝግድዶም ነገር የለን። ባዕሎም ብድልየቶም ካብ ገዝኦም ተበጊሶም መፂኦም እዮም ኣብዚኣ ልምምድ ዝገብሩ። ኣብ እዋን ትምህርቲ ከዓ ትምህርቲ ስለ ዝዓቢ ከዓኒ ብዙሕ ልምምድ ኣይገብሩን እዮም። ኣብ ትርፊ ሰዓቶም ዳርጋ ይገብሩ እዮም፣ ከም ምግባር ግን ከምቲ ዝድለ ኣይኮነን። ሕጂ ግን ኣጋጣሚ ትምህርቲ ስለ ተዓፅዩ ዘሎ ብኸምኡ እዮም ሕጂ በርትዕ ኣቢሎም እምበር ቀፃልነት ተትኸውን ነይሩ ከዓ ብዝያዳ ከዓ ብዝለዓለ ደረጃ ምበፅሑ። ምዓበዩ እሶም ከዓ። ምዓበዩ እሶም ከዓ። ትዕድል ተዝህልዎ። እወ፣ ትዕድል ተዝርከብ ካብኡ ንላዕሊ ውፅኢት ምረኸብና ማለት እዩ። እታ ፍሪስታይል ወይ ክሮል ንብላ ዘለና ድማ ነፃ ምሕንባስ ተባሂላ ትፅዋዕ ማለት እዩ። ሚካኤል፣ ህይወት ባሕርን ምሕንባስን ንዓኻስ እንታይ እዩ? ኣነ ናብ ሓቂ ምስቲ ዘለኒ ኩነታት ጥዕና ይኹን ዘለኒ ስንክልና፣ ኣነ ካብ ባሕሪ እንተ ደኣ ተኣልየስ፣ ከምዚ ዓሳ ካብ ባሕሪ ዘውጻኻዮ እንተበልኩስ ምግናን ኣይኮነን። ምኽንያቱ እቲ ኣብ ጥዕናይ ዘሎ ጸገማት ይኹን እቲ ዘለኒ ሕማማት ምስ ባሕሪ ተዛሚዱ ዝኸይድ እዩ። ተዛሚዱ ዝኸይድ ስለ ዝኾነ፣ ኣነ ኸኣ ካብዚ ከባቢ ባሕሪ ኣብ ዝእለየሉ ግዜ ፍጹም ጥዕና ኣይረክብን እየ። ብመሰረቱ ጥዕና ክረክብ ኣይክእልን እየ። ሕጂ እቲ ባሕርስ ዳርጋ ህይወተይ እዩ እንተበልኩስ ምግናን ኣይኮነን። እሱ እዩ ኸኣ ነዊሕ ዓመታት ክጸንሕ ዝገበረኒ ኸኣ እዚ ምኽንያት እዚ እዩ። ብጣዕሚ ጽቡቕ ሚኪ። ሓደ ሓምባሳይ ከመይ ዓይነት ኣካይዳ ክህልዎ? ኣረ፣ ቅድሚ ኣብዛ ሕቶ ምእታወይ ሓንቲ ኣላ ሕቶ ዘይመለስኩዋ እሞ ንዓ ቀድም ኢለ ሕልፍ ክብላ። እሳ እንታይ እያ፣ ዓንተወይ ሓቲትክኒ ነይርኪ፣ ብዘይ ክፍሊት ነዊሕ ዓመት ኢኻ ትሰርሕ ትብል እያ ነይራ እሞ፣ እዚኣ ከዓኒ ልክዕ እዩ። ኣነ ዝነበረኒ ፍቕሪ ናይዞም ስፖርተኛታት፣ ብጣዕሚ ኢና ንፋቐር ነይርና። ኣነን ኣብ መንጎ ተምሃሮይን ማለት እዩ። ብርቱዕ ፍቕሪ ነይርና። ሕጂ ንሶም ዘርእዩኒ ክብሪ ነበረ፣ ኣነ ከዓ ብዘርእዮም ዝነበርኩ ክብሪ ተበገሰ እዩ እቲ ጉዳይ። ኣብ ልዕሊኡ ከዓኒ ኣነ ፍቕሪ ናይ ምሕንባስ ባሕሪ ከዓ ነይርኒ። ምስ ከምኡ ዳርጋ እቲ ርክብስ ኣብ ክልቴና እዩ ነይሩ፣ ኣባይን ኣብቶም ሓንበስትን። ሕጂ ብኡ ተበገሰ እዩ ዳርጋ ነዊሕ ዓመታት ከዓ ከይዱ እዩ። ካብኡ ግን ዞባ ሰሜናዊ ቀይሕ ባሕሪ ፌደሬሽን ማለት እዩ፣ ምናልባት ዶ ገለ ሓገዝ እውን ንዓይ ገለ ቁሩብ መንቀሳቐሲ ክኾነኒ ንፈውሲ ሓሜት ዝብል ሓሳብ፣ 500 ናይ 10 መዓልቲ በብ50 ናቕፋ ይሓስበለይ ነይሩ። እዚ ግን ዳርጋ ኣብዚ ቀረባ እዋን እዩ። ከምኣ እናገበርኩ ከዓኒ፣ እቲ መተባብዒ እናተገበረለይ፣ እቲ መተባብዒ ንዓይ፣ ብጥርሑ እኳ እሰርሕ ስለ ዝነበርኩ፣ ውሑድ እዩ ብዙሕ ኢለ ክዛረበሉ ይደፍርን እየ። ግን ከም ንዓይ መተባብዒ ኢሉ ዝወሃበኒ ዝነበረ ክሓልፎ ዘይብለይ፣ ጽባሕ ንግሆ ምናልባት ጌጋ ርድኢት ከይገብር ወይ ብጌጋ ይዛረብ ከይህሉ፣ 500፣ 500 ናይ 10 መዓልቲ ይሕሰበለይ ከም ዝነበረ፣ ስሕት ኢሉ ከዓኒ፣ ዝምልከቶ ቤት ጽሕፈት ድማኒ፣ ሕልፍ ሕልፍ ኢሉ ሓደ ሓደ ግንዖታት ከም ዝገብረለይ ዝነበረ ነዚአን ክጠቅስ እፈቱ። ተዳሪኽያ ግን ዳርጋ እቲ 80 ሚእታዊት ብጥርሑ እየ ዝሰርሕ ነይረ፣ ብፍቕሪ መልክዕ እየ ዝሰርሕ ነይረ ማለት እዩ። ሰብ ናይ ሰብ ነገር ኣሎ እንዶ፣ ምስ ግዜ እንዳመሃርካዮም ወይ እቲ ብዝሒ ተምሃሮ ምስ ረኣኻስ ከም ሰብ ነገር ኣብ ረብሓኻ ከተውዕሎ ሓሲብካ ትፈልጥ ዶ ወላስ ስኣን ሕልናዊ እያ ኢልካ ወዲእካ ዶ? ሓሲበ ኣይፈልጥን እየ። እዚ ኣነ ዝዛረበሉ ኣይኮንኩን። ክሳብ ዓበይቲ ሰባት ከማን ዓቕምን ብቕዓትን ዘለዎም ሰባት ብፍሉይ ንደቆም ክምህረሎም ሓቲቶምኒ፣ ኣድህቦይ ናብቶም ተምሃሮይ ጥራይ ስለ ዝገበርኩ፣ ብዘይ ጉንዖ እውን ተገለፍኩሉ እዋናት ነይሩ። እወ፣ ምኽንያቱ እዚ ልክዕ ዝዛረቦ ዘለኹ ዝሕስዎ ኣይኮነን። ንጉንዖ ኢለ ወይ ንውልቃዊ ረብሓ ኢለ ዝመሃርክዎ ኣካል እንተሃልዩ ታሪኽ እዩ ዝምስክሮ። ኣነ ተዛሪበ ጥራይ ኣይኮንኩን ኣብ ባጽዕ ዘለኹ። ብዙሓት ሓንበስቲ እዮም ዘለዉ። እቶም ሓንበስቲ እውን ክምስክርዎን ክፈርድዎን ዝኽእሉ እዩ። ኣነ ልክዕ ምስቶም ሓንበስተይ ዘለኒ ፍቕሪ ንምግላጽ ተዘይኮይኑ እቲ ዕላማይ ኣብ ረብሓ ኣይደልን ማለት ኣይኮንኩን። ረብሓ ዘይደሊ ዊን ጉንዖ ዘይደሊ ሰብ የለን። ግን ንረብሓይ ተመርኪሰ ኣይኮንኩን ሰሪሐ። እቲ ምስኦም ዘለኒ ፍቕርን ድልየትን እሱ እዩ እቲ ቀንዲ እቲ ንዓይ ኣብዚ ዕላማ እዚ ንኽነክስ ዝገበረኒ ማለት እዩ። እወ፣ ጽቡቕ እዩ ሓሳብ ሚኪ። ዝኾነ ሰብሲ ደቂ ባጽዕ እዮም ዝመሃሩ፣ ማለት ኣብ ውሽጦም ምስኦም ስለ ዘሎ እቲ ሃፍቲ ማለት እዩ። ካብ ካልእ ዞባታት መጺኡ ንኽመሃር ከ ካብ ርሑቕ ድዩ? ኣብዚኣ ንእሽተይ ተቃውሞ ኣላትኒ። እዚ ሙሉእ ሙሉእ ይቃወመኪ ኣለኹ ኣይኮንኩን ዝብል ዘለኹ፣ ግን እታ ሓሳብ ጽብቕቲ እያ፣ ግን ነቲ ዝከታተል ዘሎ መታን ክትበርሃሉ፣ ዋላ ደቂ ባጽዕ ንኹን ኣብ ባጽዕ ጥራይ ኣይኮነን ዘሎ እቲ ባሕሪ ዝገርመኪ። ኣብ ባጽዕሲ ካብዛ ቢንቶ እዚኣ ቢንቶ እያ። እዚኣ ባብ ዓሸራ ትበሃል እዛ ቢንቶ እዚኣ። ካብዚኣ ኣብዛ ንኡስ ዞባ እዚኣ ከባቢ፣ ኣብዛ ንኡስ ከባቢ እዚኣ፣ ኣብዚኣ እዮም ዘለዉ እቶም ሓንበስቲ። ኣነ ኣብዚኣ እየ ዝቕመጥ። ኪዲ ዕዳጋ፣ ጠዋለት ኪዲ፣ እዚኣ ቀረባ እንድያ። ኣብ ጠዋለት በጻብዕቲ ዝቑጸሩ ኣለዉ። ክልተ ድዮም ሰለስተ ሰብ ኣለዉ ጥራይ። ብምሉኦም ግን ኣብዚኣ እዮም ዘለዉ። እሶም ከኣ ናይ እዚኣ ንኡስ ዞባ፣ ናይ እዛ ንኡስ ዞባ እዚኣ፣ ናይ እዚ ከባቢ፣ ናይ ሓንቲ ከባቢ ኣባላት እዮም ከኣ። ግራር ኪዲ፣ ባሕሪ የለን ድዩ? ሓይሊ ባሕሪ ኣለዉ። ኣብኡ ሓንበስቲ የለውን። በዚ ኺዲ፣ በዓል ሕርጊጎ ኺዲ፣ ሓንበስቲ የለውን። ኣብ ካልኦት ምምሕዳራት ከባቢ የለውን ሓንበስቲ። ኣብዛ ምምሕዳር 01 ጥራይ እዮም ዘለዉ ሓንበስቲ። ምኽንያቱ እዚ ኸኣ ኣነ ከምዚ ኢለ ንኸንየት ዘይኮንኩ፣ እቲ ሪያሊቲ ዝምስክሮ ስለ ዝኾነ፣ ኣነ ኣብዚኣ ስለ ዘለኹ፣ ምስታ ዘለሃኒ ስምዒት ክዛረበላ ዝጸናሕኩ፣ ካብዛ ናብ ውሽጢ ዘሎ ጥራይ ዘሎ ሓምባሳይ ዝበዝሕ ኣብ ጠዋለት ከኣ ኣለዉ። እዚአን ክልቲአን እዚ ግን ናይ ሓንቲ ከባቢ እየን፣ ሓንቲ ከባቢ እየን፣ ናይ 01 እየን። ሕጂ ከምዚኣ ትመስል ማለት እዩ። ሕጂ እታ ርድኢት ኣብ ባጽዕ ዘሎ ክትብል ከለኻ ኩሉ ዝባጽዕ እንድዩ። ክኢላ ሓምባሳይ ግን ኣብዚኣ ጠዋለት ኣለዉ፣ ንፉዓት፣ ኣዝዮም ንፉዓት ኣለዉ ኣብዛ ጠዋለት። ኣብዛ ውሽጢ ባጽዕ ከኣ እቶም 90 ሚእታዊት ካብዛ ውሽጢ ባጽዕ እዮም ዘለዉ። ሕጂ ዕዳጋ እንተኸይድና ወይ ግራር እንተኸይድናስ ዳርጋ ሓምባሳይ የለን ተበልኩስ ምግናን ኣይኮነን። ንሓደ ሓምባሳይ ከ ክንደይ ግዜ ይወስደሉ ማለት ገምጋም? ኣብ ክንድዚ ግዜስ ክመልኽ ይኽእል እዩ ትብሎ? ሕጂ ልክዕ እዛ ዝበልክያ ሕቶ፣ ሕቶ እያ ከም ሕቶ፣ ግን ሓደ ሓምባሳይ ሕጂ ምስቲ ኩነታቱ ኢኻ ትኸዶ። ምኽንያቱ እቲ ባይታ እዩ ንዓኻ። እው፣ ኣብቲ ሰብ እዩ ዝውከስ። ምኽንያቱ እቲ ሰብ ዝመጸካ ዘሎ መባእታ ድዩ? ቁሩብ ሂንት ኣለዎ ድዩ? ወይ ድማ ክኢላ ድዩ? እዚ ክተጽንዖ መጀመርያ ኣብ ባሕሪ እቲኻ ኢኻ ትርእዮ። ኣብ ባሕሪ ክብል ከለኹ ኣብ ምሉእ ባሕሪ ዘይኮነ፣ ኣብቲ ናይ ሜትሮን ርብዕን ገለ ዝኸውን ወይ ናይ ሜትሮ ዝኸውን ኣብዛ ጥቓና ዘላ ኣብዛ ቀረባ ኣብኣ ትፍትኖ ትርእዮ። ሽዑ እቲ ናቱ ብቕዓት ምስ ረኣኻዮ ገምጋም ወሲድካ ሽዑ እቲ ንዕኡ ዝግብኦ መቑነን ናይ ልምምድ ትህቦ ማለት እዩ። መጻኢ ምሕንባስ ኤርትራ ከመይ ክኸውን እዩ ኣብ ቀጻሊ ማለት እዩ? ምሕንባስ ኣብ ሃገርና ዋላ ካብ ነዊሕ፣ ናይ ነዊሕ ዕድመ እኳ ይሃልዎ ደኣ እምበር፣ ከምቲ ዝድለ ክኸይድ ኣይጸንሐን። ሕጂ ንሕና ኣብቲ ሞያ ስለ ዘለና ከምዚ ኢሉ ተወንጪፉ ኢልና እንተተዛረብና ምናልባት መስመርና ከይንስሕት፣ እቲ ስፖርት ኩሉ ግዜ ቀስ ኢሉ እዩ ዝጅምር። ቀደም ስቕ ኢልና ኢና ከም መዘናግዒ መልክዕ፣ ብመዘናግዒ መልክዕ ኢና ንኸዶ ነይርና። ካብኡ ግን እቲ እዋንን ግዜን እንዳመሃረካን እንዳማዕበልካን ስለ ትኸይድ፣ በብእዋኑ ከኣኒ ነቲ ስፖርት ከኣኒ ካብቲ ዝነበሮ እንዳመሓየሽካ ኢኻ ክትከይድ ትፍትን። ንሕና ከኣኒ ኣብዚ ሰዓት እዚ እታ ዘላትና ብቕዓትን ዓቕምን ሒዝና ኣለና። ኣብዚ እዋን እዚ ክልተ ፕሮፌሽናላት ድማኒ ኣብ ክልተ ቦታ ንደገ ሰዲድና ኣለና። ሕጂ ኸኣ ንመጻኢ፣ ካብ ብዛዕባ መጻኢ እንተኾይኑ፣ ካብቲ ዘለናዮ ንላዕሊ መሻርኽትና ኣብ ጎንና ክኾኑ፣ ምስ መሻርኽትና ከኣኒ እሂን ምሂን ኢልና ድማኒ ልክዕ ከምተን ካልኦት ሃገራት ኣብ ዝለዓለ ደረጃ በጺሐን ዘለዋ ኣብዚ እዋን እዚ፣ ንሕና ኸኣ ማዕሪአን ዘይንወጻሉ ኣብነት የለን ወይ ድማ ምኽንያት የለን። ንሕና ኸኣ ልክዕ ኣብኡ ክንበጽሕ ኢና ንደሊ ዘለና። ሕጂ ነዚ ነገር እዚ ንኽንበጽሖ ግን ልክዕ ካብ ግራስሩት ንበገስ ተባሂልና፣ ካብ ግራስሩት ጀሚርካ ድሓር ዩዝ፣ ካብ ድሕሪ ዩዝ ጁኒየር፣ ጁኒየርስ፣ ካብ ጁኒየርስ ከኣ ናብ ሲኒየር ኢልና ኣርባዕተ ካታጎሪ ብደቂ ኣንስትዮን ብደቂ ተባዕትዮን ሒዝና ኢና ንብገስ ዘለና። እዚ ከኣኒ ንዓና ከኣኒ ጽቡቕ መበገስን ጽቡቕ ኣብነት ኮይኑ ከኣኒ ካብቲ ቅድሚ ሕጂ ዝነበርናዮ ናብ ዝለዓለ ደረጃ ንኽንበጽሓሉ ዘይንኽእለሉ ምኽንያት የለን። ጠመተና ከኣኒ ንቕድሚት ምምራሽ። ናይ ብሓቂ እቶም ክልተ ፕሮፌሽናል ዝኸዱ ዝበልካዮም በዓል ሰሎሙን ድዮም ዋላ ካልኦት እዮም? ሰሎሙንን ነጅምን እዮም፣ ክልቲኦም እዮም። እወ፣ እታ መጀመርያ ከይዶም ኣብታ ካልኣይቲ እውን ንሶም ምቕራቦም ብሃገር ደረጃ ውሳ እኮ ተካታዒት ነይራ። ደሓር ግን ብድሕሪኡ መጺኦም ክልተ ሰለስተ ግዜ ምስ ረኣይዎም እታ ለውጥስ ካብ ክልቲኦም ዘይትሓልፍ ምዃና እኳ እያ እታ ሳዕቤን ማለት እዩ። እቲ ዝበልካዮ እሱ እንዲኾነ፣ ሕጂ ዓለምና ዳርጋ ኮርስ እውን ንወዳደር ኣለና፣ ከም ናይ በዓል ቢንያም ግርማይ ማለት እዩ፣ ዓወታት። ኣብ ቀጻሊ ኸ ብምሕንባስ ከምኡ ክንወዳደር ኢና ወይ ኣብቲ ደረጃ እዚ ክንበጽሕ ኢና ዝብል ተስፋ ኣለካ ዶ? እወ፣ ዋ፣ ተስፋ ኩሉ ግዜ እኮ ንቕድሚት ዝሓስብ እምበር ንድሕሪት ዝሓስብ የብልናን እዩ። ቢንያም ከኣ ዓቢ ኣብነት፣ ሞራል፣ ኣብነታዊ ውልቀ ሰብ ኮይኑ እዩ ዘሎ ብሃገር ደረጃ። ሕና ከኣ ቅዱስ ቅንኢ እዩ ቀኒእናዮ ዘለና። ሕና ከኣ ናቱ ሰረት ወይ ናቱ ኣሰር ንምሓዝ ስለ ዝኾነ እቲ ምዕባለ ናብ ገጹ ዝብል ርድኢት እዩ ዘሎ። እወ፣ ብምሕንባስ ወኪልና፣ ሃገርና ወኪልና ክንሳተፍ ከም ንኽእል ዘጠራጥር ነገር ኣይኮነን፣ ኣየጠራጥረናን እዩ። ምኽንያቱ ኩልናስ ደቂ ትሽዓተ ወርሒ ኢና። እሶም ደቂ ትሽዓተ ወርሒ እዮም፣ ንሕና ደቂ ትሽዓተ ወርሒ ኢና። ዝፈልየና ነገር የለን። ቁሩብ ኣብታ ናይ ዘላ ናይ ፋሲሊቲ ጉዳይ ተዘይኮይና፣ ንሕና ካብኦም ንሓምቀሉ ምኽንያት የብልናን። እንተ ደኣ ምስ መሻርኽትና ኢድን ጓንትን ኮይንና ሰሪሕና ግን፣ ካብኦም ንላዕሊ ከማን ክንከውን እዩ ትጽቢትና። ብልክዕ ክንከውን ኢና፣ ከምቲ ዝበልካዮ እንድዩ። ኩሉ ግዜ እቲ ኣበጋግሳ ርኢኻ እውን ክትስፎ ኢኻ። ብዓለም ደረጃ እውን ክንወዳደር ኢና ግድን እዩ። ሚኪ፣ ንዓኻ ብናጻ ምሃርሲ እንታይ ይኾን? ሩፍታ እዩ። ሩፍታ እዩ። ዕግበተይ ሩፍታ እዩ። እሱ ኸኣ እንታይ እዩ? ኣነ ገይሸ መጽየ ይኹን ዝኾነ ነገር ናይ ጥዕና ጸገም ዘጋጥመኒ ዝኣልዩንን ክብሪ ዝህቡንን ንሶም እዮም። እዚ ኸኣ ንዓይ ክዛረበሉ ጥራይ ዘይኮነስ ከንበርክኸኒ ዝኸኣለ ነገር ስለ ዝኾነ፣ ጉዳይ ስለ ዝኾነ እየ ዓው ኢለ ዝዛረበሉ ዘለኹ። ቅድሚ ሕጂ ሓሚመ ኣብ ሞት በጺሐ ተጓይዮም ክሳብ ምስ መሻርኽቶም፣ እቶም ሓንበስቲ ምስ መሻርኽቶም ኮይኖም ኣብ ሕክምና ኦሮታ ህጹጽ መጥባሕቲ ክግበረለይ ገይሮም፣ ኣብዛ ሰዓት እዚኣ ተሪፈ ከኣኒ ነዚ ክበቅዕ ዝገበሩ ከኣኒ እቶም ሓንበስቲ እዮም እሞ፣ እዚኣ ከኣኒ ሓንቲ ኣብነታዊት እያ፣ ሓንቲ ኣብነት እያ። ንዓይ ምስኦም ተሓቒፈ ነዚ ህይወት እዚ ንኽቕጽሎ ዝገበረት ከኣኒ ሓንቲ መንገዲ ከኣ እዚኣ እያ። ዘገድስ ረብሓኻስ ፍቕሪ እዩ። ዝዓበየ እሱ እዩ። ኣረ ሚኪ፣ ኩሉ እኮ ገሊጽካልና እንዲኻ። ሚኪ፣ ተዘይተጋግየ በዓል ሓዳር ኢኻ። ልክዕ። ናትካ ዝወረሰ፣ ምስ ውላድካ ናትካ ዝወረሰ ኣሰርካ ዝሰዓበ ኣሎ ዶ? ልክዕ ኣለዉ። ኣርባዕተ እዮም ደቀይ፣ ኣርባዕቲኦም ከኣ ኣብዛ ባሕሪ እዮም ዝውዕሉ። ኣብዛ ሓንበስቲ እዮም ከኣ ኣርባዕቲኦም። ኦ፣ ጽቡቕ እምበር፣ ኩሎም ከ ከመይ፣ ኣብ ከመይ ደረጃ ኣለዉ? እቲ ንእሽተይ እኳ ወዲ 2 ዓመት ከሎ እዩ ምሳይ ኣብ ባሕሪ ጀሚሩ። ምሕንባስ? ምሕንባስ ጀሚሩ። 2 ዓመት ኣብኣ ብዙሕ መሰናኽል ኣጋጢማትኒ። ኣብዚ መደበር ፖሊስ ዝነበረ ሓላፊ ንናብዚ ኣዳህላክ ሆቴል ክሰግር ከለኹ ሒዝዮ ነቲ ቆልዓ፣ ህፃን ቆልዓሲ እንታይ ክገብር ሒዝዎ ዝኸይድ ዘሎ ዝብል ርድኢት ብምሓዝ ከታተለኒ ማለት እዩ። ኣነ ኸዓ ነቲ ቆልዓ ሒዝዮ ንዳህላክ ክኸይድ ኣብ ፍርቂ መንገዲ ደቂሱ ቆልዓ። ድቃስ ወሲድዎ። ምስ ደቀሰ ብዝባነይ ኮይኑ ደቂሱ። ንዳህላክ ክበጽሕ ከለኹ፣ ብታ ጥቓ ዳህላክ ምስ በጻሕኩ፣ ሲኞር ፕሪሞ ዋና ዳህላክ ሆቴል ይረኽበኒ ብጃልባ። "ቆልዓ ደቂሱካ ኣሎ ሚካኤል" ይብለኒ። "እወ፣ ደቂሱ ኣሎ" እብሎ። "እሞ እንታይ ክንቅበለካ ዶ ብጃልባ?" ኢሉኒ። "ደሓን፣ ደቂሱ እዩ ዘሎ፣ ግደፎ፣ ወላ ሓንቲ ኣይከውንን" ኢለዮ። ሕራይ ኢሎምኒ፣ ጃልቦም ሒዞም ቀጺሎም ማለት እዩ። ኣነ ዳህላክ ሆቴል በጺሐ ምስ ተመለስኩ፣ እቲ ናይ መደበር ነበረ ሓላፊ ርእዩኒ ብልክዕ ምስ ረኣየኒ ከኣኒ፣ "ቧእ፣ ድሕሪ እዚ ቆልዓ ደኣ እንታይ ኮይኑ መጺኡ? ክኸይድ ከሎ ከምዚ ተዓሚቱ ነበረን፣ ይንቀሳቐስ እዩ ነይሩ። ሕጂ ግን እንታይ ኮይኑ ጸጥ ኢሉ? ስለዚ ገለ ነገር ኮይኑ" ዝብል ርድኢት ሒዙ ዳርጋ ኣይበርሃሉን ነይሩ። ኣነ ግን ነታ ጓለይ ገዛ ኣብጽሕዮ ደቂሱ ኣሎ ቆልዓ ምስ በልኩዋ፣ ንገዛ ወሲዳቶ። ክሳብ 4 5 ሰዓት ዝኸውን እቲ ቆልዓስ ብህይወቱ ኣሎ የለንሲ ይከታተሎ ነይሩ እንተበልኩስ ምግናን ኣይኮነን። ተኸታቲልዎ፣ ደሓር ግን እቲ ቆልዓ ልክዕ ካብ ድቃሱ ምስ ተባራበረ ክጻወት ምስ ረኣየ፣ "እዚ ቆልዓ ሓንቲ ምስቲ ኣቦኡ ዝበልኩሞ ሰብኣይ ዝሕምብስ ነይሩ ዝነበረ ድዩ?" ገለ ኢሉ ምስ ሓተቶም፣ "እወ ንሱ እዩ፣ ንሕና እውን ኢልናካ እኮ ኢና፣ እዚ ሰብኣይ እዚ ወዲ ባሕሪ እዩ ኢልናካ" ኢሎም ተዛሪቦሞ እሞ፣ እዚኣ እታ መበገሲት ናይቲ ንእሽተይ ማለት እዩ። ካብኡ ወዲ 3 ዓመት ምስ ኮነ፣ ድሕሪ ዓመት ኣብዚ ባሕሪ ከም ገዝኡ ክመላለሶ ውዕል ነይሩ። ክሳብ ዲፕ ኣትዩ ባሊቃ ሒዙ ንላዕሊ ዝወጽእ ዝነበረ እዩ ኣብ 3 ዓመት ዕድሚኡ። ተወዳደርቲ መቀናቕንትና ካብ ዓሰብ ዝመጹ ነይሮም፣ ክሳብ ተገሪሞም፣ "እዚሲ ከመይ ጌርና ንህዝቢ ዓሰብ ክነእምኖ ኢና?" ዝብል ርድኢት ገይሮም፣ ደሓር ግን ሞባይል ኣላትኩም ዶ? ሞባይል ሰኒድኩም መሊእኹም ብክሊፕ ዘይተርእይዎም ኢልናዮም። ከምኣ ከዓ ገይሮም ወሲዶም ከዓኒ ብሃገር ደረጃ እውን ክሳብ ደገ ናይቲ ቆልዓ ክሊፕ ከዓኒ ከም ቲክቶክ ዓይነት፣ ከምኡ ኮይኑ ከዓ ቀሪቡ ይርከብ ማለት እዩ። እዚ ሰዓት እዚ ሕጂ ኣብዚ እዋን እዚ ወዲ 6 ዓመት ኣሎ። ከምቲ ትማሊ ምናልባት መጺኹም ነይርኩም፣ ትማሊ ሓደ ሓደ ፈተነታት ናይ ልምምድ ንገብር ነይርና። ከምቲ ዝረኣኹሞ ከዓ ደረጃ ውፅኢቱ ኣብኡ በጽሕ ማለት እዩ። እቲ ካልኣይ፣ ብሃገር ደረጃ ቀዳማይ፣ ካልኣይ ስጋብ ሳልሳይ ዘሎ ካብ ብልጫ ወፂኡ ይፈልጥን እዩ። ካብ ቀዳማይ ስጋብ ሳልሳይ ድወፅእ። እታ ምናእሱ እውን ኣላ፣ ጓል ኣላ፣ ንሳ እውን ከምኡ እያ፣ ቀዳመይቲ ወይ ካልኣይቲ ጥራይ እያ ትወፅእ። እታ ዓባይ ኣላ፣ ብጣዕሚ ነብሳ ገጃፍ እያ፣ ብጣዕሚ ማለት ግጅፍ ኢለ እያ፣ ግዝፊ ኣለዋ። ሕጂ ምስቲ ግዝፋ እውን ክትሕምብስ ኢልካ ኣይትጽበያን ኢኻ። ንሳ እውን ናይ ካልኣይ ሳልሳይ ደረጃ ትረክብ እያ ማለት እዩ። ጽቡቕ እዩ። ኣሰርካ ስዒቦም እዮም ማለት እዩ። ስዒቦም። ስንክልና ምስ ምሕምባስ ከመይ የሸግረካ ዶ? ስንክልና ከም ርድኢትካ እዩ። ርድኢትካ ጠመተኻ እንተ ደኣ ኩሉ ግዜ ንቕድሚት ኮይኑ፣ እቲ ስንክልና ከማን ኣይትዝክሮን ኢኻ። ልክዕ ከም ተውህቦ ወይ ከም ትዕድልቲ ክኸውን ይኽእል እዩ። ግን፣ ናተይ ኢልካ ሒዝካዮ እንተ ደኣ ንቕድሚት ጥራይ ክትሓስብ ፈቲንካ፣ ንዕኡ እውን ትርስዖ ኢኻ። ሕጂ ኩሉ ግዜ እስኻ ኣብ ኣተሓሳስባኻ፣ "ኣነ ስንኩል እየ፣ ኣነ ሕሙም እየ፣ ኣነ ጎደሎ እየ" ኢልካ ተኸይድካ፣ እዚኣ ከኣ መሊሳ ክተጉድለካን ክተሰንክለካን እንተ ደይ ኮይና እምበር፣ ነቲ ራኢ ናትካ ወይ ጠመተ ናትካ ንቕድሚት ኣይትሕግዘካን እያ፣ ክተዳኽመካ ተዘይኮይኑ። ኣነ ኸኣ ዳርጋ ከምዚ ሓሳብ የብለይን ተበልኩስ ምግናን ኣይኮነን። ዓባይ ትምህርቲ እያ። ኣዎ። ስንክልናስ ኣብ ኣእምሮ እምበር ኣብ ኣካል ከምዚ ኣብ ኣካል ኣይኮነን። ሚኪ፣ ኣብ ተመክሮኻ ዘጋጠመካ ዝምህር ወይ ዘስሕቕ ኣጋጣሚታት ኣሎ ዶ? እወ፣ ኣወንታን ኣሉታን ከጋጥመካ ግድን እንድዩ። ወይ ድማ ኮሚክ ዝኾነ ነገር ከኣ ከጋጥመካ ንቡር እዩ። ኣነ ከኣኒ፣ ልክዕ ዋላ መባእታ ክኹኑ እቶም ተምሃሮ ናተይ ብልበይ ደኣ ዝስሕቕ እምበር ንዖም ክትንክፍ የብለይን ብዝብል ርድኢት ግን፣ ኣፈይ እውን ግይጽ ኢለ ወይ ድማ፣ ዓው ኢለ ዝስሕቐሉ ምኽንያት የብለይን። ምኽንያቱ እንታይ ኣሎ? ካብ ኣነ ዓው ኢለ ዝስሕቕ፣ እታ ሰሓቕ ቆርጢመያ ስቕ ክብል ይሓይሽ ዝብል ርድኢት ኣለኒ። እቲኦም መባእታ ኩሉ ግዜ እንተ ደኣ ኣብ ልዕሊኦም መምህር ኮይንካ ክትስሕቖምን፣ ተብሎም እንተ ደኣ ክኢልካ ናይ ግድን ናብ ባጭ እያ ትቕየር። ተባጭወሎም ስለ ዘለኻ እሶም ከኣ ዲሞራላይዝ ስለ ዝኾኑ ኣነ ከኣ ሞራል ናይ ሰብ ከይትንክፍ ብዝብል ብዙሕ ኮሚክ ዝኾነ ነገራት የጋጥም እዩ። እንተ ኣብቲ ናይ ዳይቭ ክንገብር እንከለና፣ ተገልቢጦም ዘየድለ ኣተኣታትዋ ይኣትዉ፣ ዊን ኣብቲ ናቶም ንጥፈታት ከስሕቐካ ዝኽእል ዓይነት ምንቅስቓሳት ይገብሩ። ግን ኣነ ቆርጢመ እየ ስቕ ዝብል፣ ብውሽጠይ ደኣ ዝስሕቕ እምበር ንዖም ከይድህል ብዝብል ርድኢት ነታ ሰሓቕ ቆጢበ እየ ስቕ ዝብል። ንኹም ኣብ መጻኢ መደብካ ከመይ እዩ ናትካ መደብ ዘሎ? ኣነ መጻኢ መደበይ፣ ምስቲ ዕድመይ ዝኸይድ ኣይኮነን። ኣነ ሕጂ ብዛ ሰዓት ንዘራረበላ፣ ብዛ ሰዓት ኮፍ ኢልናያ ዘለና፣ ምናልባት፣ ንምዃኑ ሓምቢስቲ ይኽእል ዶ? ወይ ድማ ኣብ ባሕሪ ኣትዩስ እንታይ ክገብር ይኽእል ድብል ርድኢት ክህሉ ይኽእል ኣብ ተዓዛባይ። ኣነ ግን እንድዒ ወዲ 25 ስጋብ 30 ዘሎ ዕድመ፣ ከምኡ ዓይነት ዕድመ ኣለኒ እየ ዝብል። ኣነ ከም ርድኢተይ ግን ዕድመይ ናብ 60 ገጹ እዩ ዝጽጋዕ ዘሎ። ቀሊል ዕድመ ኣይኮነን። እወ፣ ሕጂስ እቲ ዕድመይ ትኽክል ናብ 60 ገጸ እየ ዝጽጋዕ ዘለኹ። ኣነ ዕድመ ኣይሓብን እየ። እታ ዕድመ ኸኣ ጸጋ እያ። ኩሉ ግዜ ዕድመ ጸጋ ስለ ዝኾነ ኣነ ኮርዓሉ እየ ብዕድመይ። ዕድመይ ምሕባእ ዕሽነት ጥራይ። ዕድመኻ ምሕባእ ዕሽነት። ሕጂ ከምኡ ዋላ ኮን እቲ ዕድመይ ናብ 60ታት ገጹ ይጸጋዕ ደኣ እምበር፣ ከምዛ ዝበልኩኺ ግን ወዲ 25 30 ኮይነ ኣብቲ ትሬኒንግ ምስቶም ተምሃሮ ናተይ ዝቐርብ። ስለዚ ኣይተዳኸምኩም በሃላይ እየ። ብሕጂ ጌና ኣሎ ክብል ፍቓድ እግዚኣብሄር እዩ። ጥዕናይ ከይጉድለለይ፣ እቲ ናተይ ሞራልን ተስፋን እሱ እዩ ኩሉ ዝከኣሎ እሞ፣ ንሱ ደኣ ፍቓዱ ተዘይኮይኑሲ ኣለኹ እየ ዝብል ዘለኹ ኣነ። ኩሉ። ብሕጂ ሲ እንተወሓደ ሓደ 10 ገለ መለ ዓመት፣ 20 ዓመት ክጸንሕ እየ ዝብል ዘለኹ። ኣለኹ እየ። ኣብዛ ባሕሪ ስጋብ እሱ ዝፈቐዶ ማለት እዩ። ሚኪ፣ ኣዝዩ ጽቡቕ እዩ። በዚ ምኽንያት ንመላእ ተኸታተልትና ተሕልፎ መልእኽቲ ትደሊ? ኣነ ኩሉ ግዜ ሓደ ስፖርተኛ ራእዩ ዊን ጠመትኡ ከይጉንደብ፣ ምኽንያቱ እቲ ወላዲ ኩሉ ግዜ ንሓደ ስፖርተኛ ተደኣ ኣምር ሃልይዎ፣ ድሌት ሃልይዎ፣ ከተባብዖ፣ ተስፋ ክህቦ፣ ሞራል ክህቦ፣ ኣጆኻ ክብሎ እየ ኣነ ዝላቦ። ምኽንያቱ እዚኣ እታ ቀዳመይቲ መበገሲት ስለ ዝኾነት፣ ካብዚኣ ከኣ ተተበጊስና እቲ ወላዲ፣ እቲ ስድራ ቤት ከኣ ዘድሊ ምትሕብባር ተገይሩልና፣ እታ ቀዳመይቲ መበገሲት እታ ሱር ስድራ ቤት እያ። ሓደ ውላድ ንወለዱ ንስድራ ቤቱ እንተ ደኣ ኣነ ከምዚኣ ኣረኣእያ ኣላትኒ፣ ከምዚኣ ጠመተ ኣላትኒ ኢሉ እታ ተበግሶ ተበጊሱ እንተ ደኣ ዘጓናድብዎ ኮይኖም ወይ ዝዕንቅጽዎ ኮይኖም ወይ ድማ ጌጋ ርድኢት ዝገብሩ ኮይኖም፣ እቲ ስፖርተኛ ኣብ ዝለዓለ ቦታ ካብ ንኡስ ዕድሚኡ ስጋብ እኹል ሰብ ዝኸውን ዝገብሮ ናይ ስፖርታዊ ንጥፈታት ክጓናደብ እዩ ማለት እዩ። እንተ ደኣ ሞራል፣ ተግሳጽን ሞራልን ምትብባዕን ሃልይዎ ግን እቲ ስፖርተኛ ብብዝሒ ክሳተፍ ይኽእል፣ ፍርያት ድማ ብብዝሒ ክንረክብ ንኽእል። እቲ ፍርያት ድማ ብዓለም ደረጃ ይኹን ብሃገር ደረጃ ይኹን ብዞባ ክሳብ ንኡስ ዞባ ዘሎ ድማ ጽቡቕ ዕግበት፣ እቲ ህዝቢ ድማ፣ እቲ ማሕበረሰብና ድማ ነቲ ንጥፈታት ስፖርት ድማ ኣብ ደሙን ስግኡን ኣትዩ ድማ ብስምዒት ክከታተሎን ከማዕብሎን ዋዕዋዕ ከብሎ ይኽእል ማለት እዩ። እዚኣ ለበዋ እዚኣ ክመሓላለፍ ይደሊ። ሕራይ እሞ ክቡራት ተዓዘብትና፣ ከም ዝረኣኹሞ ሓጺር ዕላል ምስ ኣዝዩ ዓቢ መምህር ሚኪኤለ ማሪዝ ኢና ጸኒሕና። እዞም ተምሃሮኻ ጠጠው ኣቢልካ፣ ከምዚ ጌርካ ኮፍ ኢልካ፣ እቲ ተመኩሮኻ ከተመሓላልፈልና ፍቓደኛ ብምዃንካ ኣዝየ እየ ዘመስግነካ። ቴንኪዩ ደጋጊምና ማለት እዩ። ኣነ ኸኣ ብወገነይ ከኣኒ ደኺምና፣ ጸሚእና፣ ተሓሊልና ከይበልኩም ርሑቕ መንገዲ ተጓዒዝኩም ነዚኣ ርክብ እዚኣ ምሕሳብኩም ከኣኒ ብልቢ የመስግነኩም፣ ከምኡ እውን ነቶም ኣባላትኩም ብልቢ የመስግኖም ማለት እዩ። የቐንየለይ ከኣ። ሕራይ፣ መን እዩ ሽምካ? ያቄም። መን? ያቄም። ያቄም መን? ያቄም ሚካኤል ማሪዝ ፍራንኮ። ሕራይ፣ ኣብ ቀጻሊ ምስ ዓበኻ እንታይ ኢኻ ክትከውን ትደሊ? ንስኻ ትደልዮ ኢድካ ምወርዶ እንታይ ኢኻ ክትከውን ትደሊ? ባሕሪ ትሬኒንግ ገብር። ባሕሪ ትሬኒንግ ገብር። ናይ ባሕሪ ትሬኒንግ፣ ናይ ኣቦኻ ኣሰር ክትሕዝ፣ ዝዓበየን ዝነፍዐን ተወዳዳራይ ሓምባሳይ ክትከውን ከመይ ትምኒትካ ድዩ? እወ። ናይ ብልቢ? ናይ ብሓቂ ምስ ዓበኻ እንታይ ኢኻ ክትከውን? ንፉዕ። ከመይ ንፉዕ እንታይ እሞ? ንፉዕ እንታይ? ተጻዋታይ ኩዕሶ ዲኻ? እንታይ ኢኻ ክትከውን? ባሕሪ ውንጅር። ውንጅር ናይ ባሕሪ? እወ፣ ኣብ ቀጻሊ እሞ ክርእየካ እየ፣ ያከቢ። ቻው በል። ቻው። ቻው በል፣ ሕራይ። ሕራይ፣ ክልተ ጌርና ኣለና። ሳልሰይቲ ራውንድ ተሪፋትና ኣላ። ሳልሰይቲ ጊር። ሕራይ፣ ዮናታን፣ ተዳሎ። ቦታ ቆልዓ ትነፍዕ ራእይ ወዲ። ወዲ ዶ ማራ? እዋ፣ ኣቦ ኸዚ። ቀዳማይ እኮ ኮይኑ። እዚ ንኢትዮጵያ ወኪሉ ኸይዱ ነይሩ። ኣብ ሳልሳይ ወራር ተወጊኡ ከሎ። ካብዚ ናበይ ወስዶም ሪኦ? ሸኽ ስዒድ። ሓደ መዓልቲ ኣጋጢሞ። ሕራይ፣ ተምሃራይ ናይ ሚኬል ኢኻ ምሽ? ኦ። ሙሉእ ስምካ? ኣማኑኤል ነቢ። ሕራይ፣ በጺሕካዮ ዘለኻ ከመይ እስከ ቁሩብ ሕጽር ኣቢልካ ግለጸልና። ክሳብ 32፣ 30 ገለ ሰዓት እየ። ናይ ባተርፍላይ ማለት እዩ። ክሮል እውን ዳርጋ ከምኡ ዝተመጣጠነ እዩ። ሓደ ዓይነት እየ ዝኣቱ። 30፣ 32። ሕጂ ንዑ ንኽብሎ ኢለ ጽቡቕ እሰርሕ ኣለኹ ማለት እዩ። ጽቡቕ ትሬኒንግ ይህበኒ ኣሎ ማለት እዩ። ኣብ ቀጻሊ ኸ ከመይ መደብካ? እንታይ ክትኮን ኢኻ ትደሊ? እቲ ናትካ ዕላማ? ካብዚ ሃገር ወጺኤስ ኣብ ካልእ ሃገር ክወዳደር። ሽመይ ኣጸዊዐ፣ ሽም ስድራይ ኣጸዊዐስ፣ ስም ሃገር እየ ከለ ክጽውዕ እየ ዝደሊ። እሞ ጽቡቕ ምንየልካ፣ ኣብ ዓወት ከኣ ካልኣይ ግዜ ንራኸብ ንኸውን። ኣሜን፣ ኣሜን። ስጥረ። ቴንክ ዩ።